لما أنت مثالي مرة 4 كفر عسران سلستن كل محجونا لإلنا ينفلتينا كاو كن قال نجر أملخ كم زفق قدلنا كنا ما هارينا لما أنت بروخات أملاك كم زفق قدلنا مالتي أو كان مثالي مرة 4 زي دس بال تبغيني سلومون تزاربو بتعم دس بالحساب الله كابو كنا مهارينا نيا سمين زمات أبو انتايز بالمسلكم ودينا لبخ حلوه هيوت كاويات في الفيلمو على كلنا لبخ حلوه ندي زبل حجي بلبي إذا جمر شعونا بأعف خير شعونا بعيني شعونا بقري خير مالك حادثت ببنيا من انت كخون زمحواتي بجمر يعني لبو حجي عفنا لبنا تختي لي إذا زارب يا عفنا كلام لك مش كومي يبري عف كملات لبي إذا زارب مشيور اوكي ስለዚህ ዝኹነ ዝዛረቦ ሰብ ሓንደበት ኣይኮነን ገለ ይኮነ ሰብ ካብ ልቡ ይዝዛረብ ስለዚህ ተሓደ ልብ እዩ ኦኬ ተሓደ ልብ እዩ ዘን ታብ ልብ ዘሎ ኸ በአፍ ኣቢሉ ዝግለጽ ኦኬ ዘን ኣዒንቲ ካሉ ኣዒንትኻ ናብ ሓደ ነገር ፎከስ ክገብራሉ እንጂ እቲ ዓይንና ቁልሕ እንድሕር ኣቢልና اتزرع مودعتا يبلون زو حاتي بروخات اتزرع مودعتا يبلون اب قدمينا سي ز عيننا قولح اندحر ابيلنا يا طراي مودعتا زي يبلو نغريو زرع زلو اوكي اب قدمينا مودعتا زي يبلون زرع اي نغرات አለው سو اتقدماي اب تبني سلومون معنا 4 خافق عسران سلستن هيوت كاويات في الفيلم ودين لبخ حلو مسبله بدحرينا بأف خيل معناته كم تقويتاي لو زلو اف كاملات لبيات زارب بل بدحريو اب عينتخا تخيلن يطمت هايبل زن سالساي ربعاي ديزل ربعاي زمصو شعو اگر كلمه قني يعني خيدا اما قد خرمان اغزابير استبهل يبل معناته سو أبزخب مثال مرة 4 كفقد عسران سلستن زلوا 4 نجارات كنرينا لومي مالتي حجي حدا من اسي اب هيوتو عوت كخون افت محبرسبو ابو زلو مس بيتسبو زمدنا مس بيتو ابزريو خاب زلو سبات يكون ابزخون حدا سب عوت من انت كخون سي كجبرن زلو طبنيا سلمون كجبرن زلو نغيري سو لبخا تحلو لك أفكاون كتحلو لك تبل بخازلو بأفكار بيلو سلازقلز دن عينتخا يا مسرا إذا تتحازى عينتخا زتموتو حاد نجر كهلو علو ويكا تبزر يا خاتب كرمي خازلو بزح نجر سلازخونة تزرقه أب حاد نجر كتبكر علو عينتخا زن عينتخا نابتي زتبكرو دما أقال كاسن كل كيبلا نابتن يمان النساقا من كيبلا كستبهل اللون ويك خد اللون كني عن خد اللون مالتي سلازي أبلبنان أفنان أعينتنان أجرنا سلازم 4 نجارات لما عنتي قال نجار كرينا سناي حسابي لكم دعرا منكم بليز شير قبروا ياكم مثالي معرف يجوا على مثالي طببنيا سلومون دي أبزي عدد طبب زقود لكم على إحنا مش بس طبب قولي لنا الليو ألون كاب طببنيا سلومون زبالة كلم منكم أخرنا غالي لكم تحاسبوا يا حجين عنا مور طبب قولي لنا له فلتات قولي لنا له قال أملاخ قولي لنا له مشتو حجي أتغزابير سي قدم حجي يخون بدحريو كوم زبالة آيتن سئني تباهيلو زتصحف له قدس أبو ود داويت سلومون نسو الزاربو نجر عاب نجري حدا طببنيا تباهيلو كال أيقن اتمنفس أملاخ زتتغمول له أبو سلازخونا مالتي منفس قدس يبو أبيلو سلا بيت كريستيان سلا أملاخ نجيرنا مالتي سلازي حدا عابي أرتيست كمان بزح نسمعين لهم بقى مهورين دحر تباهيلو بزح نجر سمعي طببنيا يتباهيلو إكسبيرينس علو تمكرو علو أنت تباهيلو بزح نجر يسمعي مالتي بزح نجر سمعي
اوكي ስለዚህ እትንሐስቦ እትንዕቅቦ እትخنገብሮ እንደሊ እትስምዒታትና everything ኩሉ ማእከል ሐሳብና እግዚአብሔር ክኸውን ስለዘሎ ጥበበኛ ሰሎሞን እንታይ መሲልኩም ህይወት ካብኡ እያት ፍልፍል ያ ህይወት ሲካው እያት ፍልፍል ካብ ልብና ማለት ካብ አእምሮና ማለት መጽሐፍ ቅዱስ ልብ ዝብሎና አእምሮይ ንሐሳቢ በፍጹም ልብጋን እግዚአብሔር አፍቅሮ ክብል ከሎ ትልብ ዝውክሎን ሐሳብና አእምሮና ኦኬ ስለዚህ ህይወት ካብኡ ስለ ተፍልፍል ወደየ ንልብኻ ሓልዎ ኢሉ ኣብ ሉቃስ ምዕራፍ 6 ፍቅዲ 45 ስጎይታ እንታይ ኢሉ ሕያዋይ ሰብ ካብቲ ሕያዋይ መዝገብ ልቡ ሕያዋይ ነገር ይውስእ ወይ ከዓ ሰናይ ነገር ይውስእ ኦኬ ክፉእ ሰብ ድማ ካብቲ ክፉእ መዝገብ ልቡ ክፋእ ይውስእ ኣፍ ካብ ምልኣት ልብያ ትዛረብ ኢሉ ኦኬ ሶ ልብና ትሪእዎ ኣለኹም ልብና ገለ ሰናይ ነገር ካብ ምፍራይ ክቦክር ከሎ ያ ኣብ ልብና ታልብ ትበሃል ኣእምሮ ወይ ከዓ ኣእምሮና ዘይምሕሳብ ስለዘይክእል ኦኬ ዘይምስትንታን ብምንም ተኣምር ስለዘይክእል ማለት ስቕ ክብል ስለዘይክእል ከይሓሰበ ስቕ ክብል ስለዘይክእል ሰባት ንልቦም ካብ ምምጋብ ንኣእምሮኦም ካብ ምሕዳስ ብምሕዳስ ሓሳቦም ምእንቲ ክልወጡ ልቦም ናብ ናይ እግዚአብሔር ቃል እንደዘይ ገይሮም ህይወት ካብ ልብ ስለትፍልፍል ልብኻ ሓልዎ ምሽልሎ ዘን ልቢ እንተ ዘይትሓልይ እንታይ ይኸውን ፍቃድ ኣምላኽ ዘይፈልጥ ኣእምሮ ይህልወካ ፍቃድ ኣምላኽ ጭራሽ ፈጺሙ ዘይፈልጥ ኣእምሮ ዋይ ልብኻ ይተሓልወ ስምዒቱ ክገትእ ዘይክእል ሰብ ስለትኸውን ህይወትካ ቀጽሪ ከም ዘይብላ ዝኾነ ሰብ ከም ዝኣትዋ ክብሪ ዝበሃል ከም ዘይብላ ቤትን ኣዳራሽን ዝኾነ ሰብ ከም ዝኣትዋ ኣዳራሽ ትኸውን ማለት ያ ወኛ ሰሎሞን እንታይ ዝብል ስምዒቱ ዘይገትእ ሰብ ቀጽሪ ከም ዘይብላ ከተማ ያ ብቁጣዕ ዝተመልአ ቀጽሪ ዘይብላ ከተማ ዝኾነ ሰብ ይዛኣትዋ ማለት ስለዚ ውዕሎ ናይታ ከተማ እንታይ ይመስል ነቲ ዝኣተዋ ይመስል በዓል ሰላም ተኣትይዋ ሰላም ትወ ረይኹም ናታ ዝኾነ ነገር ይብላል ማለት ቀጽሪ ዘይብላ ከተማ ናታ ዝኾነ ነገር ይብላል ከመያ ክትውዕል ተባሂላ ክትግመት ኣይትኽእል ኣሸባሪ እንድሕር ኣትይዋ ተሸቢራ ትውዕል ሰላማዊ እንድሕር ኣትይዋ ሰላም ኮይና ትውዕል ጻድቕ እንድሕር ኣትይዋ ጽድቂ ክንገረላ ውዕል ርኹስ እንድሕር ኣትይዋ ረኺሳ ትውዕል ኣመንዝራ ተኣትይዋ ከተመንዝር ትውዕል በቃ ሰናይ ዝኾነ ሰብ ተኣትይዋ ከዓ ሰናይ ኮይና ትውዕል ናታ ዝኾነ ነገር የብላን ማለት ልቡ ዘይሕሉ ሰብ ከምኡ ይዝኸውን ያ ሕጂ ዋናታት ስምዒትኩም እትኾኑ ልብኹም ምስ እትሕሉ እዩ ብፍላይ ኣብዚ ሕጂ እዋን ከዓ ምስ ናይ ማሕበራዊ መስምምፃ ናይ ማሕበራዊ ሚድያ ዝኾነ ነገር እትንሰምዖ ነገር ኣብ ልብና ስለ ዝተርፍ ስምዒታትና ዝውስኑልና ምናልባት ኣሕሊፍና ይብና እንድሕር በቃ ማለት ሰብነትና ቀጽሪ ተዘይገርናሉ ንኣእምሮና ቀጽሪ ተዘይገርናሉ ኖ ኣነ ቀጽሪ ዝገብረሉ ንኣእምሮይ ንመን ክሰምዕ ኣለኒ which is ትንሰምዖ ከይፈተና በቃ ስብእናና ዝቕይረና እንድሕር ኮይኑ ስምዒታትና ዝቕይረና እንድሕር ኮይኑ ፈቲና ከይፈተና ንስምዒታትና ወይ ከዓ ንቐጽርና ንልብና ቀጽሪ ክንገብረሉ ኣለና ፈቲና ከይፈተና ከም እንተዘይ ኮይኑ እቶም እንሰምዖም ኩሎም ኣእምሮና እዮም ዝቕይርዎ ስብእናና እዮም ዝቕይርዎ ርጉዓት ዝነበርና ህውኻት ክገብሩና ይኽእሉ እዮም ጭራሽ ቅዱሳን ዝነበርና ርኹሳት ክገብሩና ይኽእሉ እዮም ሰላማውያን ዝነበርና ጭራሽ ተባኣስቲ ክገብሩና ይኽእሉ እዮም ሶ ኣብዚ ሕጂ እዋን ብፍላይ ቀጽሪ ንሓንቲ ከተማ ቀጽሪ እንድሕር ትሕፀር actually ትሕፀር እንድሕር ነይራ ኣብቲ ደገ ድማ ድሓንዲኻ በዓል ድሓንዲኻ ንምንታይ ኢኻ መፅኻ እንግዳ እንድሕር ኮንካ ጋሻ እንድሕር ኮንካ ነገርካ ነገር ሰላም ዘይመስል እንድሕር ኮይኑ ኣብ ኣፍ ደገ ናይታ ከተማ ሓለውት ኣለዎ ድሓንዲኻ ዝብሉ ማለት እዩ ምክንያቱ በቃ ንኣፍ ደገ ከተምኡ ቀጽሪ ዘይገበረ ንጉስ ስቂሉ ደቂሱ ክሓድር ኣይክእልን እዩ ስቂሉ ረጊኡ ክሓድር ኣይክእልን እዩ ስለዚ ሓለውቲ ኣለውዋ እታ ከተማ ብለይትን ብመዓልትን ዝሕልው ኣለዎ ሰው ክትመፅእ ከለኻ ድሓንዲኻ ኢሎም ዝሓቱኻ ማለት እዩ
ስለዚህ ደሓን እንድሕር ኮይንካ ተኣቱ ደሓን ተዘይኮንካ ከዓ ትፍተሽ ጉዳይካ ይፍለጥ ማለት እዩ ሶ ከምዚ ዝበለት ከተማ ዋና ኣለዋ ከምዚ ዝበለት ከተማ ህዝባ ተረጋጊዩ ዝነብር ማለት እዩ እዛ ከተማ እዚኣ ህይወትኩም ግበርዋ እሞ ያ እዛ ከተማ እዚኣ ህይወትኩም ግበርዋ ሕጂ እንታይ እዮም ደጌታትኩም ዕፅዋት ድዮም ደጌታትኩም ዋናታት ኣለዎም ተናብ ህይወትኩም ኣቢሉ ዝኣቱ በቲ ትርእይዎ ዓይንኹምን በቲ ትሰምዕዎ ኣቢሉኒ ስዲ ብዓይንኹም ኣቢሉ ብእዝንኹም ኣቢሉ ናብ ህይወትኩም ዝመጽእ ህውኽ ዝኾነ ሰብ ብትርእይዎን ብትሰምዕዎን ኣቢሉ ናብ ህይወትኩም ዝመጽእ ሶ ሓደ ሰብ ወደየ ንልብኻ ሓልዎ ዋይ ህይወት ካብኡ እያ ትፍልፍል ንስኻ እንታይ ትመስል ሲ ውፅኢት ናይ ልብኻ ናይ ተሓሳስባኻ ናይ ኣእምሮኻን ስለዝኾነ ወይ ልብኻ ሓልዎ ህይወት ካብኡ እያ ትፍልፍል ሰላም ካብ ህይወትካ ፍልፍል ትደሊ ልብኻ ሓልዎ ሰላም ካብ ህይወትካ ፍልፍል ትደሊ ልብኻ ሓልዎ ናይ ክርስቶስ ህይወት ኣባኻ ክሰኣል ትደሊ ንልብኻ ሓልዎ ዋይ ህይወት ካብኡ ስለ ትፍልፍል ኣለኒ እትብሎ ኩሉ ሃፍቲ ልብኻ እዩ ኣእምሮኻ እዩ ያ ንጸላእቲ ወይ ከዓ በታ ሕማቕ መዓልቲ በታ ክፍእቲ መዓልቲ ጳውሎስ ኣብ ኤፌሶን ምዕራፍ 6 እንታይ ኢሉ በታ እኪት መዓልቲ ተቃዊምኩም ምእንቲ ክትክእሉስ ኢሉ ኣጽዋር ብርሃን ልበሱ ሕጂ ኣብ እግርና ክንገብሮ ዘለና ናይ ሰላም ወንጌል ኣሎ ኣብ ኢድና ክንሕዝቦ ሰይፊ ኣሎ ቃል ኣምላኽ ይሱ ግን ወሪድ እንታይ ዝብልስከ ቁራዕ ምድሓን ግበሩ ኣብ ርእስኹም ቁራዕ ምድሓን ግበሩ ያጥበኛ ሰለሞን ልብኻ ሓልዎ ዝብል ዘሎ ጳውሎስ መጺኡ ርእሲ ምድሓን ወይ ከዓ ቁራዕ ምድሓን ግበሩ ዝብሎ ዘሎ ንዑ ኢድካ ቃል ኣምላኽ እንድሕር ጎዲልዎ ኣእጋርካ ወንጌል እንድሕር ሓፂርዎን ኣጽዋር ብርሃንካ ወላ እንድሕር ንይሶም ሕጂ ክተጥቃዓይ ትኽእል እንትኸውን ያ ገርጽኻ ይትጎደን ኢኻ ብውሕዱ ማለት ቶም ጸላእተይ ተሸንፎም እንትኸውን ኣይትግስጾም እንትኸውን ግን ርእስኻ ስለ ዝሓለኻ ቁራዕ ምድሓን ስለ ዝገበርካ ኣእምሮኡ ዝሓለወ ሰብ ልቡ ዝሓለወ ሰብ ኣይጠፍእን ማለት እግርኻ ክንዲ ዝደልደላ ይደልድላ ኣእዳውካ ኣእጋርካ ንምምጽዋት ዘይኮና ንምጥፋእ ደም ንምፍሳስ ኣእጋርካ ድማ ህይወት ንኸጥፋኣ ክቕልጥፋ ክእላ እዩ እዞም ከምዚኦም ዝበሉ ህውኽ ስብእና ርቡሽ ተርባጽ ዝበዝሖ ስብእናታት እዞም ከምዚኦም ዝበሉ መብዛሕትኡ ግዜ ኣብ ዘይተሓለወ ልቢ ኣብ ዘይተሓለወ ስብእና እዮም ዝኽሰቱ ማለት ሶ ጥበበኛ ሰሎሞን እንታይ ይብለና ኣሎ ዞም ኣሕዋተይ ህይወት ካብኡ እያ ትፍልፍል እሞ ልብኻ ሓልዎ ልብኻ ንጹህ ክኸውን ያ ልብኻ ንጹህ ክኸውን ሕጊ እግዚኣብሔር ምእንቲ ከይትጥሕስ ያ ዳዊት እንታይ ኢሉ መሲልኩም ንዓኻ ምእንቲ ከይብድልሲ ንቓላትካ ኣብ ልበይ ዓቆርኩ ከኒሲ ዳዊት ቃል ተቃሊሱ ኣብ ልቡ ከቐምጦ ኣብ ኣእምሮ ከቐምጦ ዝፈቀደ ነገርሲ ቃል ኣምላኽ እዚ ከምዚ ዝበለ ቦዩ ጎበዝ ንመገዱ ብምንታይ የንጽሓ ኢሉ ይሓትት እሞ ከም ቃልካ ንነፍሱ ብምጥንቃቕ ኦኬ ሪኻ ሓቲቱሲ ወል መልስኻ ሂቡ ሕጂ ናተይ ዕላማ ከዓ ነቶም መናእስያት ስለ ዝኾነ ዞም ኣሕዋተይ እቶም ናእሽቲ እቶም ወራዝት ስለ ዝኾንኩም ዞም ኣሕዋተይ ኣብቲ መወዳእታ ዘይብሉ በቃ ዓለም በቲ ትብህጎ በቲ መዓት ሕቶታት ዘለኩም በዓት ዘይተገርሐ ነገር በዓት ዘይተመለሰ ሕቶታት መዓት ዝተቃወሰ ሓሳባት ናይ መገዲ ከም ትመርጽ በቃ ሕውሱስ ዝበለ ስምዒት ሓደ ግዜ መንፈሳዊ ሓደ ግዜ ስጋዊ ሓደ ግዜ ከምዚ ኣብዚ ስምዓሉ ዘመን ልቦም ገዚኦም ስምዒቶም ገዚኦም እንደገና ዋናታት ናይ ስምዒቶም ኮይኖም ምእንቲ ክኽእሉ ማለት እዩ ክመሃሩ እንድሕር ደልዮም ቀጢሎም ክመሃሩ ምእንቲ ክሰምዑ እንድሕር ደልዮም ኮፍ ኢሎም ብዘይተርባጽ ክሰምዑ ምእንቲ ከጽንዑ እንድሕር ደልዮም ኮፍ ኢሎም መጽሓፎም ገሊጾም ተርበጽበጽ ከይበሉ የማንን ጸጋምን ከይበሉ ኣጽኒዖም ዝኽእሉ ምእንቲ ክኾኑ ሎሚ ጥበበኛ ሰሎሞን እንታይ ኢልና መንፈስ ኣምላኽ በዚ ጥበበኛ ቦጊር እንታይ ኢልና ወደየ ንልብኻ ሓልዎ ሰጎይታ ከዓ እንታይ ኢሉ ሰናይ ሰብ ካብቲ ሰናይ መዝገብ ልቡ ያ ልብኻ ሰናይ ዘለዎ እንታይ ዓቂብካዮ ክንውለድ ከለና ያ ኦነስቲና በቃ ኢኖሰንቲና ክንውለድ ከለና ክፍኣት መን ዝምህረና ሕብረተሰብ ዝወደቐ መንነት ኣሎና ናብ ሓጢያት ዝዝንብል ባህሪ ኣሎና እቲ ከምኡ ዘለዎ ከዓ ንሱ እንዳምሃረና ስለናዓቢ ከምቲ ሰናይ ነገር ካብ ወለድና ንርኢ ከምቲ ሰናይ ነገር ካብ ኣሕዋትና ንርኢ ሕማቕ ነገር ድማ ካብ ዙርያና እንዳተምሃርና ኢና ንዓቢ ሕማቕ ነገር እንዳተምሃርና ንዓቢ ስለዚ ልብኻ ክትሕልዎ ከለኻ ካብቲ ሰናይ ዝኾነ መዝገብ ናይ ልብኻ ሰናይ ነገር ፈሪ
بقى السلام زلو زصنع بقى نسو انت كخبر نخالقت داون زي يكبر نسو سلام كم زلو ما انت خسمعو نخالقت هوكت كم زلو خري نسو صادق معلوم انت خري نخالقت رخصها ابناي خالقت ودقت هيوتو زي مسرت ابناي خالقت موت هيوتو زي مسرت عين السب تخول ترغاغ اسب ازي سناي زخول لبخا اندحر حلي خيخ ስለዚህ በታእኪቲ ማዓልቲ ተቃዊምኩም ምን ተትከሉ አጽዋር አምላኽ ልበሱ ሶ ሓደ ካብታ አጽዋር አምላኽ እንዳይልና ጳውሎስ ኣብ ኤፌሶን ምዕራፍ 6 ቁራዕ ምድሓን ግበሩ ኢሉ ልብኻ ሓልዎ ዝብል ዘለዝጠበኛ ቦ ነዚ ቁራዕ ምድሓን ክትገብር ከለኻ ሓደ ድርቤልካ ይትዕድጎን ተኣምሮኻ ሱቂሉ ዝተዛረበ ሰብ ያ زقمطلو حسابو زقمطلو زز تزاربه زز صرفه حدا غزي خبارخك كخلو برخت صقيلو زاتمو زقبل دس بلو حدا غزي حدا خرجمك كخلو تمرجم زقبلمو تهوي خزول حدا غزي تربش حدا سب مصيو ربش كازول حدا سب كا حدا سلست حغوسه مساي علل بالي لكا علل يا كم عند وزوركم مالك قصر زي بالله ختمه تخون علل كبال دحرو علل مسو تاهون كان ده علل يقولوا كاو يخلو اويات مسو تسفا قرص خلو بقى دنيل كامبر كادري فهم سو كحغوس خلو هاي تفلطنكم ساعكم الحنت متحاز يقولوا مسو اتا قصرتيا يا تا ختماتيا قصري سلا زي بالله يا منفسو زي سب قصر خم زي بالله ختمه اي ስለዚህ እታ ختمات يا قصر زي بالله እንድሕር ኮይና ከም ታንተ ወዝወልኩ በቃ እንታ ختمه መልክ አንታ ይخመስልና ኢሎም ማዓንተስ እቶም ናብ አዛአቱ እዮም ዝወስነው ስለዚህ ሓደ ሸባር ቦምብ ሒዙ እንድሕር መጽዩ አውያት ይውዕል ጥፋት ይውዕል ሓደ አምላኽ ዝበዝሐል ሰብካ ወንጌል ሒዙ እንድሕር አቲ ቃል አምላኽ ክስበኽ ይውዕል ሓደ መርድዕ ሒዙ እንድሕር አቲ ኦ ይክባሃል ይውዕል حدا خاحتنا يولد علل بلو يخلين دار علل ولد الوعلل كبالو تا ختما ناتا زخون النجر يبلان مالتي لك حجريكم زعما هذه لبنا انت زي حلينا احنا هذا السيم كنكون نخلينا فيسبوك اتو تبل حدا خرج مكاوعل مالت حدا خرج مكا صنع شعدوني لا توعل معلتها اتزرج مكا زلو سب ابلبخا بوتام انت خيهلو قرع رأس خيهلو كالو تمرجم مزيو أفتو قرع ثلاثيمو ندقم انت خير مالي تقبل كايوس سمعت كالويت ووس حارقكا قهيخا جراش معالتخا تحويخم انت خيوعل قرع مدحان كلوا كالو قرع مدحان كلوا كالو قرع رأسي كلوا كالو سلازم رأسخا مالت نلبخا داويت اما انتبابين سلومن لبخا حلو ويلو وزلو لبي امرو مالتي سو نزا امروزي اندحر قرع مدحان غير كالو لخا خوينكا كن افتا هوخت معالتي افتا صنيعخا خدو كتبللا زلكا فتنه زخونت معالتي دو مبال تخيل مالت واناتات ناي سمعتاتكا بعلخا تخو اتي حرقان كان اتي غواهخان حاغوس كان مساخا مزتحا حازي زخون سبات كحغوس رينايو مسوم زحغوسو تحغوسو يبري قال املا خايت حغوسن مالت هيكون ማለት ሰባት ከሐዘኑ ሪእኻዮም ሲምፓቲ የለን ማለት አይኮንም መስኦም አይተሐዘንን ማለት አይኮንም ግን ንዓኻ ምስርእስኻ ምዝመስል ነገር ግን በፍላይ ድማ ንስኻ ብዘይደለኻዮ ጉዳይ ማለት እዩ ሓደ ስለዝረገመካ መዓልትኻ ርብስ ኢላ ትውዕል መዓልት እንድሕር ኮይንካ ኦኬ ህይወትካ ቀጽሪ ጎዲልዎ ኣሎ ማለት እዩ ልብኻ ኣይተኸለለን ኣሎ ኳና ኣይተገብረለን ኣሎ ማለት እዩ ያ ኳናት ስለዚህ ተገብረሉ ሕጂ ሓደ ስቂሉ ሓሊሉ ይመጻካ ንስምዒትካ ይድርቶ ንስምዒትካ ይወስነልካ ማለት እዩ ተሓጉስካ ደኻ ክትውዕል ኦኬ ሞባይልካ ከፍተ ተሰበልካ ሓደ ዝባርኸካ ሰብ እንድሕር ረኺብካ ባሪኽካ ውዕል ተሓጉስካ ትውዕል ኦኬ ምንጭ ሓጎስካ ግን ንስኻ ይኮንካን ኣለኻ ያ ከምታ አንተ ብዝበልኩም ኣብ ሓደ ከተማ ኣትዩ ዕልል በሉ ኢሉ ዕልል ስለዘበለካ ተሓጉስካ ትውዕል ኢኻ ዕልል ክበሃል ስለዝውዓለ እቲ ሓጎስቲ ግን ምሳኻ ወላ ሓደ ምትሓሓዝ የብሉ ሓደ እውይሉ እውይ ከብለካ እንድሕር ውዒሉውን ተሓዘንቲ ምሳኻ ወላ ሓደ ምትሓሓዝ የብሉ ስለዚ ንስምዒታትካ ሰንኪ ንህይወትካ ንልብኻን ቀፅሪ ዘይምግባርካ ብሰንኪ ንልብኻ ዘይምሕላውካ ስምዒታትካ ካልኦት ይወስናልካ ኣለዉ ማለት እዩ እዚ ሕማቕ እዩ
እዚ ማለት በጣም ሕማቅ ማለት ዳስዋይ ጥበኛ ሰሎሞን ወደየ ንልብኻ ሓልዎ ሶ ዳዊት ንዓኻ ምእንቲ ኸይብድል ንልብኻ ንቃላትካ ኣብ ልበይ ዓቆርክዎ ኢሉ እዚ ኩሉ ዝግበር ዘሎ ንእግዚአብሔር ምእንቲ ኸይንብድል እዩ ከም ፍቃድ ኣምላኽ ዝመላለስ ዝጸንዐ ሰብ ምእንቲ ክኸውን ከተምልኽ ኢልካ እንድሕር ከይድካሲ ከተምልኽ ኢልካ እንድሕር ተበጊስካ ኣብ መገድኻ ጸንሐካ መዓት ክኸውን ይኽእል እዩ ናብ ዓይነ ድሓር ክንመፂና ማለት እዩ ያቶም ድሒርኩም ዝመጻኹም ጥበኛ ሰሎሞን ዛልዕልና ያዘልና ሓሳብ ወደየ ልብኻ ሓልዎ ምክንያት ህይወትካ እያ ትፍልፍል ትብል ኣብ ምሳሌ ምዕራፍ 4 ካብ ፍቅዲ 23 እንድያ ዘላ ግን ስለ ልቢ ጥራይ ኣይኮነን ዛረብቶም ድሒርኩም ዝኣትኹም ይድገመኩም ኣሎ መብዛሕትኡ ያ ልብኻ ሓልዎ ኢሉሎ ደን ቀፂሉ ናብ ኣፍ ይሰጊሩ ንኣፍና ከዓ ክንሕልዎ ምእንቲ ወይ ከዓ ካብ ከመይ ዝበለ ኣፍ ክንክወል ክንርሕቕ ከም ዘለና ብድሕሪኡ ናብ ዓይኒ ብድሕሪኡ ናብ እግሪ እግርኻ ዓይንኻ ናብ ዘተኮረ ነገር ስለ ዝኸይድ ቅድም ዓይንትኻ በይ ክኸውን ከም ዘለዎ ነጊርና ዝጥበበኛ ሰሎሞን እዚ ዝጥበበኛ ኣቦ እዚ ያ ዓይንትኻ ኣበይ ክኾና ከም ዘለዎን ያ ዓይንትኻ በይ ክኾና ከም ዘለዎን እግርኻ ከዓ የማንን ፀጋምን ከይበላ ናብቲ ዓይንትኻ ፎከስ ዝገበርካሉ ክኸዳ ከም ዘለዋን እዩ ዝመክር ማለት ሶ ሓደ ሰብ ብሩኻት ሓደ ሰብ ያ ንልቡ እንድሕር ሓልዩ ንኣፉ እንድሕር ተቆፃፂሩ ያ ምክንያቱ መብዛሕትኡ ግዜ ተብኣት ኣብ ልቢ ዘሎ ብኣፍ ኣቢሉ ስለ ዝግለጽ ማለት እዩ ኣምሓሮምች ከምኡ ይብሉ እዮም ኣፍ ክኽፈት ከሎሲ ጭንቅላት ይታያል ምሽ ይብሉ ኣፍ ሲከፈት ኣይ ተዛረብቲ ኣማርኛ ከዓ ክፅዑቕና እዮም ኣብዚ ኣፍ ሲከፈት ጭንቅላት ይታያል ምሽ ይብሉ እዮም ኣፍ ክኽፈት ከሎሲ ኣእምሮ ይረአ ወይ ጭንቅላት ርእሲ ዝብሎ እዩ ምሽ ይረአ which is ታብ ልብ ዘሎሲ በቲ ኣፍ ኣቢሉ ስለ ዝግለጽ ማለት እዩ ሶ ጎይታ ከም ዝበሎ ድማ ኣፍ ካብ መልኣት ልቢ ትዛረብ ስለ ዝበሎ ጎይታ ከም ዝበሎ ማለት ስለዚህ ናይ ጎይታ ንቕበሎ ስለ ዝኾነ ናይ ጎይታ ትምርቆ ኣለኹም ኦኬ ናበይ ፎከስ ክገብር ዘለኒ ኣእጋርካ ናብቲ ዓይንትኻ ዝጥሙቶ እየን ዝኸዳ ሶ ንዓይንትኻ እንተዘይሓሊኻየን ኦኬ እግርኻ ክሕሉ ኣይክእልን እዩ ያ ስለዚህ ልብና ይሕሎ ከምኡ ድማ ኣፍና ዓይንትና ይሕሎ ከምኡ ድማ ኣእጋርና ማለት ዘን ኣርባዕተ ነገራት እዚአን እንድሕር ሓሊና ፒስ ነገር ምስ ኣምላኽን ምስ ሰብን ሰላም እዩ ማለት ሰላም ዝበዝሓሉ ሰላም ዝዓዘዘሉ ሰብ ኢኻ ትኸውን ሶ ኣብ ማቴዎስ ምዕራፍ 15 ዝሓሳብ እዚ ተገሊጹ ኣሎ ካብ ልቢ ክፉእ ሓሳብ ቅትለት ዝሙት ምንዝርና ስርቂ ምስክር ሓሶት ፀርፊ ይወፅእ ካመን ካብ ልቢ እቶም ዝሓቱሲ ሓዋርያት ኢዶም ከይተሓፀቡ ይበልዑ ኣለዉ ዝብል ክሲ ወይ ከዓ ሕቶ መፅኡ that's okay ኢድ ከይተሓፀብካ ምብላዕ ወላ ሓደ ፀገም የብሉ ናይ ፀገም ዘለዎ ምናልባት ርስሓት ኣለካ ርስሓትካ ናብ በኣፍ ኣቢልና ከብዲ ዝኣቱ ብኣቢሉ ድማ ንደገ ይወፅእ that's okay ደጋዊ ርስሓት ምናልባት ተተጎዲእኻ ይሕመካ ገለ ይኸውን ማለት ይሕመካ ይኸውን ምናልባት ተተጎዲእኻ ሶ ሰዓብየኑ ወይ መዘዙ ኮንሲኩዌንስስ ናቱ ሲ ምናልባት ተሓመም ትኸውን ጠናሃ ገለ ነገር ይጎዳካ that's okay ሓጢያት ኣይኮነም ኦኬ ውፅኢት ፅሩይ ዘይምዃንካ ምናልባት ተሓመም ኣለኻ ማለት እቲ ዝኸፍአ ነገር ካብ ኣፍ ዝወፅእ ሪኢኹም ግቡዝ ክትከውን ከለኻ ካብ ኣፍካ ዝወፅእ ቅትለት ኣሎ ክፉእ ሓሳብ ኣሎ ቅትለት ኣሎ ዝሙት ኣሎ ምንዝርና ኣሎ ስርቅ ኣሎ ዓመፅ ኣሎ ካብ ኣፍካ ዝወፅእ እዚ ኩሉ ነገር ካብ ኣፍካ እንዳወፅእ ከሎ ግን ከምዚ ደጎምቲ ጎይታ ኢልዎም ዘሎ ማለት እዩ ያ ዓይንኻ ዘሎ እንታይ እዩ ዝበሃል ኣብ ዓይኒ በሰር ዘሎ ሓውኻ ይረኣይካ በሰር ይኮ ተብ ዓይኒ ሓውኻ ዘሎ ብጣዕሚ ንእሽተይ ነገር ማለት እዩ ኣብ ዓይንኻ ግን ጉንዲ ኣሎ ትውሕጦ ዘለኻ ገመል እዩ ካብ ኣፍካ መፂስካ ተውፅኦ ዘለኻ ገለ እንከን ክትረክብ ግን በቃ ገለ ንእሽተይ ነገር ኢኻ ታይኒ ዝኾነ ነገር ግን ወፂኻ ግብስ ክትከውን ከለኻ ከምኡ ኢኻ ትኸውን ማለት ግን ጎይታ ግን እንታይ ኢሉ እቲ ካብ ልቢ ዝወፅእ እዩ ንሰብ ዘርክሶ ካብ ልቢ ዝወፅእ ኣበይ ዘሎ እዩ ካብ በኣፍ ኣቢሉ ዝወፅእ ዘሎ ኣብ ልቢ ዘሎ እዩ ምሽ ስለዚ ኣብ ሉቃስ ምዕራፍ 6 ኣብ ማቴዎስ ምዕራፍ 15 ፍቅዲ 19 ዘሎ
ያ እትበኣፍ ኣቢል ዝወፅእ ኣብ ልቢ ዘሎ እዩ ኢሉ ማለት ስለዚ ዳዊት 119 ፍቅዲ 11 ንዓኻ ምእንቲ ከይብድርሲ ቃልካ ኣብ ልበይ ሓቆርክዎ ኣለኹ ማለት ኦኬ ሶ ናብታ ካልአይቲ ቅድሚ መኻድና ንልብና ከመይ ጌርና ንሓልዎ እዞም ኣሕዋተይ ብሩኻት ንልብና ቃል ኣምላኽ ብምንባብ ቃል ኣምላኽ ብምፍላጥ ኢና ንልብና ንሕልዎ There is nothing بطببنا بحيلنا بعقمنا قال نجر قرنا خابز بزعل دزلو عمز كابز إندوكترينيت من أنت خنقبر بدراما تتعبيلنا بفيلم بيلنا بنسمع بيلنا نتسمعوا تقول تتنقوا مشيل الله على الله تم قدام وسي نتي سمعوا وسل ذي تعزز ويد ما تقالتنا يا أملاخ ويكات حسب أملاخ مسيوتهم قال أملاخ مسيوتهم سلزي حابره أي تعززوا وانتفيوا بقي فاسيكا حريدهم كم كاب إسرائيل وسوسي بقي فاسيكا حريدهم موسى زبالهم سمعهم بحر إرتاخ مكال كله ريهم فرعون بخو كودق كله كبرن إخزابير يخون إخزابير استمسكن يخون إخزابير مسجونيو إلهم كزمروا زيهم كم بملو تقال عملاق مسيوتهم سلزي حاضر أم بمبزحت يوم إخزابير يتحقق سنت بايل تصحيح الله إخزابير بمبزحت يوم ما يتحقق سنت أقولهم ريمو كل تأمرت أمرات الريم جن أقولهم ريمو ماله يقوم ودعته زي يقولوا برخة نسجان زوز حلو حزبي بحد زي ربح نجر بسن كلب زي محلاو ماله يخا لبخا قال أملاخ كم مملا لبخا بناي زي بير قال كم مقنا يندحر بخيرك ونع خات تدليكا صباق خات تدليو قلبت خات تدليو أمرو خات تدليو كلا علم الله كاب زي بير وصاي كلا علم الله كلا منفس الله نعخا عب كلا أقلبلوت زلالية كاملة سون السخان اللبخا خم محلاو قالوا بمنباب نلبخا خم مقناي كم محلاو حسب أملاخ من انت كلوكا كم مقناي كتبكر كلخا كالو اتقانيخا ففصهم نايك زيابيهر دس زيبلو عين السبت تخون ماي ولا زيابيهر يأمني زيابيهر يفكر يقليلكا قن قال أملاخ كتسقرو كلها على أملاخ أبيس كتقبرو كلها ولا حانت زي سمو أسا تخون ماي أبيت أملاخ زنبر قن زيابيهر زي فرح أملاخ زي فرح كم دابروم يزلو سبت تخون مالك نعورات مرحي كم زخمزية ممهري أبسلام زلو برحانية نبيت تعوز لك أصل إيه مودعتا يقولون قن بيت أملاخ تسرع بيت مقدس تسرع مالك نقلا نقل تسقيو فيخا قن أفتو بيت مقدس أملاخ كوين كاقن كابرس خاجة ميركا نتوم أبغو زلون التمنزرن التركسن تخون مالك أوكي سلازي نلبنا خمي قرنا نحلو وندحرلنا حالنا يمودعتان نلبنا نحلو له نلبنا نسلنا ينقرن مغاني له نايزي بير كالي وانا يادو إبراهيم 4 كوم يلو على الأملاخ هياون مسلتني أبي يزفرد أم محلان حسابات يفرد هياويو مسلتيو أبي أبز السقازي أبز دقاو نقر أزي دقاو نقر زي وصيئت تنحاسبو وقلس لزخون مالك إيدكا زبقاسن إيدكا زمسقوتنسي بقى اتزفل في ذلو هيواتس كاب لبخا يمشلو صوب لبخا لوهات اندحرالو لبخا تحلين دعر كوينو اوكي إيدكا خمسقوت خيلي إيدكا خدحن خيلي اقرا خاصة بن مدحان كنت قويت خيلي تزي تحلو يخا بقى إذا ناداو زين كمسقوتا سترف كقاتل آخر ما يخلاي مالك دم كفسس يخلاي اوكي سو ازي لبنا نحلونا اغزابير بحر ما انتخلونا حساب املاخ ما انتخلونا نغزابير ملو بملو امدري انو وكلو سبات كرينا خلوس واو إلهم نغزابير زري إلهم سبات نا املاخ كم لغو نكرستنا خفتو نغويتا خفكرو مخنيات نخون سبات نخون مالك كيس بخنا يوم كالناس هيوتنا كسبخ يخل كنت باولس يلوز الله امونغوتم موتان امونغوتم حيوانن منقطم مدار نبنا يزال على المهيوات نبنا يزال على الموت سخر ويكأز موتنا منقطم حيوان دمه زال على ما ورست زلوا نحنا مع ذاك السوسينا مشيل له أوكي جسر يوم خاص مع ذاك السوسيها لو حد كادس له حسابات كادس له كبر خادس له ماله بزي سبات أملاخ من تكمسجنو مخنيات كتكونوا متخيل مالك سلازي زخول زي زخون دايزم حاتي لبخا بمحلاو ماله لبخا بمحلاو هيوت كاويات فلفلمو اتزقلت كل نجر كاسي كابت تحاسبوي سلازي حنتي زلاتنا حابتي جس لبنايا يا حابتي لكم قد صوع وتخل زخون نجر الحرالوسي وتصيدنا لبناي
ስለዚህ ልብና ክንሕሉ ብምንታይና ንሕሉ ተተባሂሉ ድማ ብናይ እግዚአብሔር ቃል ማለት እዩ ኦኬ ሶ ቀፂሉ ንለግመኛ አፍ ካባኻ ደርብዮ ንውስልትና ከናፍር ድማ ካባኻ ርሕቁ ድሕሪ ልብና ክንሕሉ ዘለና ነገር እንተሎ ዘለባና ወይ ድማ ቃላትና እዩ ሓሶት ፀርፊ ሓሜት ሕማቅ ዘለባ ክንጥቀቀሉ ይግባእ ማለት ኦኬ ሓደ ክጅመር ከሎ ልብኻ እንድሕር ሓሊኻዮ ካበይ ክመፅእ እዞም ከምዚኦም ዝበሉ ነገራት ካበይ ክመፅእ ይኽእሉ ካበይ ክመፅእ ይኽእሉ ልብ እንድሕር ተሓሊ ክመፅእ ይኽእሉን እዮም ምሽዳ ግን ከዓ ፐርፌክት ዝበሃል ሰብ ጋር ስለዘየለ ሓደ ሓደ ግዜ ብልብና እንሓስቦ ኩሉ ነገር ነውፅኦ ወላቶም መንፈሳዊ ህይወትና ሓሊና ገለገለ እንብል ማለት ሲ ልብና ካብ ሓደ ሓደ ግዜ ኣይጎድልን ማለት ኣይኮነን ምሽዳ at some point ክትደክም ከለኻ ኸ no you don't have to በቃ ተተሐስቦ ተዛረቡ ማለት ገለ ይኮናል ያ ኩልና ኣብዚ ኣይመሃለና እንያ ማለት ሓደ ሰብ ፍጹም በቃ ኻብ አፉ ሓልዩ ገለ ወላ ክሪኦ ከለና ሲ ብልቡ ግን ኣይጎድልን ኣይደክምን ገለ ማለት ኣይኮነን ያ ሓደ ሓደ ግዜ መብዛሕትኡ ግዜ ንዕሾ ከመይ መሲልኩም እቶም በመንፈሳው ነገራት ዘገልግሉና ወይ ከዓ በቃ ዕጉሳት ዝኾኑ ዋላ ካብ መንፈሳው ወጻሲ ዕጉሳት ዝኾኑ ሰባት ምሻለው በህይወት ኩሉ ግዜ ዝብደሉ ኩሉ ግዜ ዝርድኦም ዘይብሎም ኩሉ ግዜ ጃጅ ዝግበሩ ሚስ ሪፕሬዘንት ገለ ዝግበሩ ሰባት ምሻለው ግን ሰናዮም እኮ ለዋሃ ስለ ዝኾኑ ርእሶም ስለ ዘይከላኸሉ ከም ቫልነራብል ኮይኖም ስኢሎም ብዙሕ ሰብ ዝብድሎም ምሻለው ደቂ ኣንስትዮ ኣለዋ ኣቦታት ኣለዉ ብዙሓት ምሻለው ኹም ኩሉ ግዜ ስለ ዘይዛረቡ በቃ ዘሓዝኑ ገለ ኣይመስለና زحرقو واي مثلنا ግን ይጉህዩ ንሳቶም እተከቢድ ነገር ምግባር ስለዚህ ሸገሮም እዮም ዘይዛረው ከቢድ ነገር ምግባር ስለዚህ ጸጎሞም እዮም ዘይዛረው ግን ልቦም ግን ይጎድል ሕጂ ሓደ ሰብ ክትንቀቕ ዘለውን ምንታይ መስይልኩም it doesn't matter ሓደ ሰብ ይባሰካዲዩ ይጸርፈካዲዩ ይመለሰልካዲዩ ገለ እቶም ሱቅ ዝብሉ ሰባት ስለኻ ስለዘሕዘንካዮም ኣብ ቅድሚ እግዚአብሔር ዝቆርቡ እንድሕር ኮይኖም በጣም ከቢድ ይዞም ሆተ እቶም ርእሶም ዘይጣበቁ እቶም እግዚአብሔር ከዓይ መለሰና ይፈራረሕ ጽሑፍ ይኹም ኢሉ አላምና ስለዚህ ሰባት ብዛዕባኻ ልቦም ጎዲልዎም ኣብ ቅድሚ አምላኽ ክንብር ከኸሉ ብምኽንያትካ በጣም ሓደጋ ይዞም ሆተ ስለዚህ ስለቶም ሱቅ ዝብሉ ርእሶም ዘይከላኸሉ ኮንፊደንስ ክስማዓና ይብሉ በጣም ከቢድ ያ በሰንክኻ ኣብ ቅድመ አምላኽ በሰንክኻ ፈተና በዚሕዎ በሰንክኻ ጸርፍ በዚሕዎ በሰንክኻ ሁሉ ግዜ ሚስ ሪፕሬዘንት ምግባር በዚሕዎ በሰንክኻ ኣብ ቅድመ አምላኽ ዝቀርብ ሰብ ከይህሉ ተጠንቀቕ ኦኬ ክነሰውዕሎ ዝግባና ንስዩ ማለት ሱቅ ስለዝብሉ ዝጉድኡ ኣይመስለና ናባና ናብኡ ክንመጽእ ከለና ድማ እቲ በገለ ነገር ኣብ some point ዓቕኻ ክትውድቕ ከለኻ ኣብ some point ልብኻ ክጎድለካ ከሎ ያ እቲ ሓሪቕካዮ ዘለኻ ጉሂኻዮ ከለኻ ትብሎ ማለት ኣይኮነን ትዛረቦ ማለት ኣይኮነን ሶ ልብኻ እንድሕር ሓሊኻዮ ልብኻ ኣብ ዝጎድለሉ እውን ኣብ እትሓርቀሉ አንተ ነዚ ልክዕ ዶ ኸርእዮ ዶ ክለ ኣብ ትብለሉ ማለት እዩ ያ ልክ አንተ ልክዕ ዶ ኸርእዮ ኣብ ትብለሉ ኦ ኖ ቃል ካክሕሎ አሎ ድሕሪ ልብኻ ምሕላው ዝመጽኻ አሎ ልብኻ ጎዲልካ እውን ኦኬ ልካ ምእንቲ ክትሓልፎ ምእንቲ ክትከል ቃሉ ገቲኡ ዝኽእል ሰብ ክትከውን ኣለካ ማለት ስለዚህ ድሕሪ ልብኻ ምሕላው ሓደ በዚ ንብሎ ጽናሕና በተኻልእ ድማ ለግመኛ ዝኾነ ከናፍር ውስልትና ከናፍር ካባኻ ኣርሕቆ ኢሉ ሶ ድሕሪ ልብኻ ዝመጽእ ሓለዋ እዚህ ማለት መዝሙር ዳዊት 141 ንሲ ወእግዚአብሔር ናአፈይ ሓላው ግበረሉ ማዕጾ ከናፍረይውን ሓልዎ ምሽል ያ ማዕጾ ከናፍረይሲ ሓልዎ ናአፍካስ ቀፊር ክትገብረሉ ማለት ቀፊር ክትገብረሉ ያ ማዕጾ ልሳንካ ማዕጾ አፍካ ሓሊኻ ክትከል እቲ ዝስማዓካ ስምዒት ሓደገኛ ክኸውን ስለዝኽእል ማለት ሶ ዝሓሰቡ ዝዛረብ ሰብ ማለት ዕቡድ ማለት እዩ عبد مالتي ده حسب الزارب سب يا أمونغوتي طعي سبن أمونغوتي ذا عبادة سبن زلوا في اللي حدا في اللي انتايو اتي ذا حسبه دس ولا الزارب تقول بوز مسألة الزارب اتجن قبل بوز مسألة الله يزارب يا لذا عمره خند حسيت كأي خدست بلاكات الزارب مالي
نتوم نجراسي وريديوم كمزيديوم كمزخ سمعوا خلدي قال لك أي تحسب له لك سمعك أبي أيكم معرف حدا فقد إسرائيل شدشان سي لبخان دا صحاته جن هيمانة تنيازو خونه لبون دا صحاته هيمانة تنيازو خونه زوم أصلاً تلصي لسانو زي لو قم جنا هيمانة كونتيا أبزنا أي أونلاين زلوا مسحتي نبدو سلا زلوا اسكي أبز كان بوان تايلو ولا بتقرنيا ويا أبز بوست من حرجيركم لي يا إيكو راح حدا فقد إسرائيل شدشان أبو هيمانة تقول قال تتقيس الله حدا خبتنا مسحف قدس بوحدات تتقيس هذا لا حنتي أبيع هيمانة مالتي أبيع مرافق سان شيء مرافق سان شو حتى نفتي إنجليش ندرام بيكمو هيمانة تشيز بلو هيمانة يد عندي أيضا هيمانة يدحن يا مسحف قدس تقوم كله لبنة وشت أو نجار مسجاب هي زنا وشت أو نجار كحاسب كله هيمانة كا مستدقة أو نجاري مالتي مستي أمنت كاز قلص كله نجاري زت حاحزه يا وشت حتى أمنا أمنسي يقرب الزبل يا لب خاز أمنوك خون كله يقرب مقبرك هيمانوت مالتي بتخالة ترجم بتمسحف قدس تكمل له مالتي حجاب جز هيمانوتن أمنتن exchangeable تكمل له سو مسحف قدس أمنتي لو تترجم زلون أب جز كيركم ريفرند حرجيركم مو هيمانوتي نتجز نايتجرنياس هيمانوتي ويكا جز هيمانوت بلو تجرنيا يزبلو مالتي كاب أمنتكم كيتورقوا تتنققون دحريو على أملاخس جز جن كاب هيمانوتكم كيتورقوا تتنققوا يزبل مالتي سو exchangeable تكمل له حدا يو مالتي بجز أب إنجليش جن faith and religion يلوز قلصو faith نتوشت أو رتعي خوان كله religion زولو دما نتي نتزع من كايس اتقلصو له مقدي نوعو يقلصو له مالتي حدا خافتن religion تباهيلن تطايزن زلو عجب يايكم معرف حدا فقد عسران شديشن فقد عسران شوعاتن ونزلو وين مالتي سبخان زن حركوين يدحن هاي مالت يدحن يمجده فقد عسران شديشتن حدوكا لبو دعز سحتومبر لسانو زي لبو منتلو نعملخ زملخ كمزلو انت مسلو عملخو كنتي تأملخو إلو ترجم وزر لبز حجيت هي تهايمانوتي الويكا ريليجن ناتوس كنتي إلو ولا بإنجلش نحريهم مالي إذا حجي كابت اللبخا زي محلا وابيلو تبقيسو كابو حليف دما قبل السانكا لقمين يازخونه تقبار زخونه كنافر كل وكا خلو يمالي يقرأ مبال تسبقيخا جن تبارة مالت for some reason يخاطب له زلخا بوسب إنها خطحانسوس لزل لخا يا بوسب إنها خط كومنتريس أو زلخا سب إنها بو خطحانسوس لزل لخا توم تقول مسيلهم زموس أباجي مسيلهم زموس تخالو خم يوم مشدو أبي ماتيوس معرف شو عات تزلو توم قويتا يجلزولو مش هالو نمن دايم قويتا زبلن حريل كايمكو اوكي نسو يزطقمو تقبلنتهم سي بو يوم زرخبو مالتي اوكي سو زلبس زي نايقش لبس اندحر كوينو زن زلبس زي غيرو يخمص علنا انا مالتي واي زلبس زن زمسقل زن اندحر يوم سبات انا نحنت هايمانوتكم زوكلو فلطيو سلازي ازي مገልገል ይጎብረلخو مالتي وشتخاغن بزت بلو زلخا ناي بحق تامنلو سلازون غازي يكونس جن some reason يخاطتكم زلخا مالتي سلاز تنباقي علامه خطغبرن اندحر كوين كما مجمريا ناتن مسيل كانت تمصالك مالتي از سبز حجي املخون قالون زاروبن كله كنتو يو مالتي سو غويتا زبل زلو ماتيوس معرف شوعاته تم غويتا زبلنا منግስት አምላክ አያቱን የሚስተባይልሉ نساتهم امنتي يكون يا كابتي قديمنا كنجمرو هلاسي امنتي ايكون ماتيوس تانكيو داني بروخ ወደ 10 ዓመት ወራ 10 ዓመት ውሽጣውን ዘመን ጥሉ ተኻሉ ከነሰም ኪዳና ባገ ተኸዲኖም ከም ዝመጽኹም ይልዎም አለው ታንኪ ያ ሕጅንሰም ኪዳና ባገ ተኸዲኖም የም ዝመጽኹ ሕጂ ጠባር ዝኾነ ልሳንን ጠባር ዝኾነ ከንፈርን ከም እዩ ዝሰርሕ ማለት አፍተ ሕብረተሰብ ተቀባልነት ምን ተኸልወካ ስም አምላኽ ሒስካ ትመጽ ዕላማኻ ግን ተሰብኡ ንኽድሕን ገና አይኮነ ኦኬ ንስኻ ዕላማው ምን ተኽትገብሮ እዩ ማለት Oh, what is just happened? That is in the okay. Tap ndaga ወርስ ምስ ገለስ ታይመጽ ይንጽኒ Okay.
ስለዚህ እንታይ እዩ እዚ ኣቦ እዚ እንታይ ኢሉ ኣሎ እዛ ኣቦ እዚ እንታይ ኢሉ ኣሎ ብሩኻት ፍቅዲ 26 ሓደ እኳ ልቡ ደኣ ዘስሕቶ እምበር ልሳኑ ዘይለጉም እንድሕር ኣሎ ኦኬ ኣማኒ ይግነኩ ሶ ልቡ ዘስሕቶ ደን ልሳኑ ከዓ ዘይገትእ ኣፍታ ናይ አንተ ወጥበኛ ሰሎሞን እንታይ ኢሉ ዘሎ ምሳሌ ምዕራፍ 4 ፍቅዲ 23 ህይወት ካብኡ እያ ትፍልፍል እሞ ወደየ ንልብኻ ሓልዎ ሶ ህይወት ካብኡ እያ ትፍልፍል ደን ልብኻ ሓልዎ ሶ ዘቦዚ ከዓ ኣማኒ ዝመስሎ ግን ልሳኑ ዘይገትእ ሶ ኣማኒ ኢሉ ተበጊሱ ኣሎ ያ ንልቡ ደኣ ዘስሕቶ እምበር which is ልቡ ስለ ዘይሓልዎ ልቡ ደኣ ዘስሕቶ እምበር and then ልሳኑ ከዓ ዘይገትእ ሰብ እንድሕር ኣሎ ንኣምላኽ ዘምልኽ እንተመሰሎ ኣምልኽኡ ከንቱ እዩ ፍቅዲ 27 ኣብ ቅድሚ ኣምላኽን ኣቦን ንጹህ ርክሰት ዘይብሉ ኣምልኾ እዚ እዩ እዚ ኣምልኾ ዝብል ሪሊጅን ኢሉ ኣትዩ ዘሎ ያ ሕጂ ኣብቲ ልቡ የስሕቶ እዩ and the same time ከዓ ቃሉ ወይ ከዓ ልሳኑ ኣይገትእን ሳልሳይ ደረጃ እዚ ከምዚ እንዳበለ ከሎ ንኣምላኽ ዘምልኾ እዩ ዝመስሎ ጥበራ ከናፍር ማለት ኮም ይሰርሕ ልብኻ የስሕተካ እዩ ሶ ብምምላስን ብንስሓን ንልብኻ ይትሕልዎን ልሳንካ ኣይትገትእን እዚ እንዳገበርካ ከዓ ተምልኽ ኢኻ ሶ ኣምልኽኡ ከንቱ እዩ ኢሉ ንኣምላኽ ዘምልኽ ከም ዘሎ እንተመሰለ ኣምልኽኡ ከንቱ እዩ ኣብ ቅድሚ ኣምላኽን ኣቦን ንጹህ ርክሰት ዘይብሉ ኣምልኾ ድማ እዚ እዩ እንታይ እዩ ርእስኻ ካብ ርክሰት ዓለም እናሓለኻ ንዝኽተማትን መበለታትን ኣብ መከረኦም ዝፀወሞምን መብፃሕ እዩ ልብኻ ሓልዎ ምሽል ኣሎ ሶ ዘቦ ዝኻ እንታይ ይብል ኣሎ ርእስኻ ካብ ርክሰት እናሓለኻ ካብ ርክሰት ዓለም እናሓለኻ ርእስኻ ካብ ርክሰት ዓለም ምሕላው እንታይ ማለት እዩ ኣብ ቅድሚ ኣምላኽ እንታይ ዝበለ ኣምልኾ ኢልዎ ኣሎ ሪኢኹም ዘምሓተይ ብሩኻት ኣብ ቅድሚ ኣምላኽን ኣቦን ንጹህ ርክሰት ዘይብሉ ኣምልኾ እዚ እዩ ርእስኻ ካብ ርክሰት ናይዛ ዓለም እዚኣ ምሕላው እዚ ምህሮ እዩ ዘምሓተይ ጸጋ ኣምላኽ ተገሊሱ ንኹሉ ሰብካ ምድሓና ምጽእ ምሽሉ ጽሑፍ እዚ ጸጋ እዚ ዘሴም ዘድሓነናን ናይ ክብሪ ምጽኣት ናይ ጎታና እንዳሰበ ኣብዚ ዓለም እዚኣ ብጥንቃቐን ብኣምልኾን ከመይልና ክንነብር ከም ንኽእል ካብ ርክሰት ተሓሊና ይምህረና ኣሎ ዝጸጋ እዚ ዝድሓናሉ ጸጋ እዚ ንሕና ዓቕሚ ስለ ዘይብልና ከምኡ በቃ ብርእስኹም ተዋፅእዎ ሕጂ ካብዚ ናይ ኣዳም ሓጢኣት ኣነ ካብዚ ከም ዝበለ ናይ ዲያብሎስ ካብዚ ፍርዲ ካብዚ ኹነኔ ውፅኢኩም ኣለኹ ሕጂ ሓደራ ኢሉ ገዲፍና ይከደን ማለት እዩ በቲ መንፈስ ቅዱስ ገይሩ ናቱ ገይርና እቲ መንፈስቲ